አሌክሳንደር ኢሳቅዩ ኤርትራዊ መበቆል ዘለዎ ሽወደናዊ አጥቃዓይ ኣብ ውሽጢ 4 መስመር ናይ ሜዳ ብዝፈጥሮ ድንቅ ክእለትን ብዘመዝግቦም ሸቶታትን ጥራይ ዘይኮነ በአንጻሩ ካብ ሜዳ ወጻኢ ብዘለዎ ሱቱርን ርጉእን ህይወት ይደለ ህይወቱ ሓደ ካብቶም ብሉጻት አጥቃዕቲ ኩዕሶ እግሪ ዓለምና ከመይ ገይሩ ካብ ዓይኒ ህዝቢ ተሰዊሩ እቲ ቀንዲ ነገር ኣብ ስድርኡ ኣብ እምነቱን ኣብ ስርሑን ከም ዘተኩር ዘርኢ ዛንታ እዩ ንባህሪን ኣተዓባብያን አሌክሳንደር ኢሳቅ ንምርዳእ ናብ መበገሲ ናብ ዛንታ ስድርኡ ምምላስ ወሳንን ኣገዳስን እዩ ወላዲኡ ኣቶ ጣዕመ ምስ በዓልቲ ቤቱ ኣብ 80ታት ካብ ኤርትራ ዝተሰዱ ስደተኛታት እዮም ኣብቲ እዋን እቲ ኤርትራ ኣብ ትሕተ መግዛእቲ ኢትዮጵያ ኮይና ንናጽነት ትቃለስ ኣብ ዝነበረትሉ ከቢድ እዋን ኩናትን ፖለቲካዊ ዘይምርግጋእን ነይሩ እዩ ከም ኩሎም ኣብቲ እዋን እቲ ዝነበሩ ኤርትራውያን ወለዲ ኢሳቅ እውን ንውልዳቶም ዝሓሸ መጻኢ ዕድል ንምውሓስ ሃገሮምን ስድሮምን ሓዲጎም ናብ ስደት ገጾም ኣቕንዑ መዕቆቢ ዝረኸቡላ ሃገረ ሽወደን ንዕኦም ጥራይ ዘይኮነት ንኣሽሓት ኤርትራውያን ሓድሽ መበገሲ ህይወት ዝሃበት ሃገር እያ ኣብዚ ሓድሽ ባህልን ህዝብን ወለዲ ኢሳቅ ንውልዳቶም ንኽልተ ዓበይቲ ነገራት ቀዳምነት ሂቦም እዮም ኣዕብዮሞም ቀዳማይ ጽኑዕ ስነ ምግባር ምህላው ካብ ባዶ ተበጊስካ ህይወት ምህናጽ እንታይ ማለት ምዃኑ ብግብሪ ስለ ዝፈልጡ ንውልዳቶም ጻዕርን ተወፋይነትን ቀንዲ መፍትሒ ዓወት ምዃኖም ምሂሮሞም እዮም